سلام ቤተሰብ ናይ ሎሚ ፊልምና ኣብ ሓደ ዓብይ ቤት ማእሰርቲ ትኹረት ዝገበረ እዩ። ታሪኽና ዝጅምር እሱራት ኣወዳት ናይ ዕረፍቲ ሰዓቶም ንርኢ ኣለና። ሽዑ ሓደ ኣላርም ይጠርዕ እሞ ነናብ ክፍሎም ንኽኣትዉ ይዝረቦም። ካብቶም ፖላይስ ሳሚ ዝበሃል እውን ናብ ኩላስ መእተዊ ንዓፀቦም ንሃለወ ሃንደበት ሓደ እሱር ንሳሚ ኣደንዛዚ ዕፅ ከምዝኣሉ ይሓቶ። ቅድሚ ሕዚ ሳሚ ተላእኺ የምፅአሉ እዩ ነይሩ። ብእውን እቲ እሱር ንሳሚ ሕጂ ተዘያምፅኢኻለይ ንሓለቓኻ ክዛረብ እየ ናበለ የፈራርሖ። እቲ ፖሊስ ስረ ዝሓረቐ እውን ክወቕዖ ይፍትን። እቲ እሱር ጥንካረ ስለ ዝነበረ ድማ ንሳሚ ይቕጥቅጦሞ። ሽዑ ፖላይስ መፂኦም ድማ የፈላልይዎም። ሽዑ ሳሚ ናብ ሕክምና ወሲዶም ይሕክምዎሞ። ናይቶም ፖላይስ ሓለቓ ቲምን ካልኣይን ድማ እቲ ዝተፈጠረ ንሳሚ ይሓትዎ። ሳሚ እውን ተቐቢሉ ኢቶ ምስ በልክዎ ኣብይኒ ክደፍኦ ምስ በልክውን ወቕዕኒ ይብሎም። ሽዑ እቲ ሓለቓ ንሳም ክወቕዕዎ እዮም ኢሉ ብምሕሳብ ኣብ ናይ ደገ ዋርድያ ይምድቦ። ሳሚ ግን ካብቲ ዝነበረሉ ቦታ ልዕል ዝበለ ስለ ዝነበረ ሽዑ ብመነፀር ምስ ረኣዮም እቶም እሱራት ክበኣሱ ምዃኖም ይግንዘብ። ብእውን ናይ መፀዋዕታ ጥሪ ይገብር እሞ ኩሎም ይእከቡ። ሽዑ ናብቶም እሱራት ናይ ትኪ ቦምቡ ይስደደሎም። እቶም እሱራት ግን ዋላ ሽዑ ኣየቋረፅን ነይሮም። ሽዑ ሳሚ ሽጉጥ ይሕዝ እሞ ናብቶም እሱራት ክትኩስ ይጅምር። ሽዑ ሳሚ ሓደ ሰብ ይጐድእ እሞ ናይቲ ቤት ማእሰርቲ ኣባላት ድማ ቤት ናይ ሳሚ ዘጥፍኦ ጥፍኣት ክመያየጡ ይጅምሩ። እቲ ሓለቓ እውን ብናይ ሳሚ ተግባር ብጣዕሚ ስለ ዝሓረቐ ኣበይ ከም ዝምድቦ ይደናገሮ። ሽዑ ቲም ናብቲ ዝለወጥናዮ ዕግርግር ስለ ዝፈጠረ እዩ ይብል እሞ ድሕሪ ብዙሕ ክርክር ድማ ናብ ናይ ኣጓላት ቤት ማእሰርቲ ይምደብ። እቶም ምስኡ ዝነበሩ ፖላይስ ግን ሳሚ ናብ ኣጓላት ብምምዳኡ ኣይተዋሓጠሎምን ነይሩ። ሳሚ እውን ናብ ስርሑ ይኸይድ እሞ ሽዑ ካብተን ኣጓላት ሓንቲ ኣብ ዓይኑ ተኣቱ። ቸሪ እውን ትበሃል። ናይተን ኣጓላት ሓለቓ ናብ ሳሚ ተቐርብ እሞ ኣካይድኡ ንክዕሪ ትነግሮ። ካብቶም ኣወዳት ንላዕሊ እውን እዚአን እየን ሕማቓት ትብሎ። ሽዑ ተኣኪበን ትምህርቲ ምስ ጀመራ እውን ቸሪ ቤቲ ዝሓዘቶ መስትዋት ብምግባር ንሳሚ ናብ ድሕሪት ትሪኦ። ሽዑ ሳሚ ናብቲ ዘዕርፍሉ ቦታ ምስ ከደ ኣብ ኣጓላትን ኣወዳትን ዘሎ ኣፈላላይ ምስ መሓዝቱ ክመያየጡ ይጅምሩ። ሳሚ እውን ተቐቢሉ ናይ ኣወዳት ሕማቕ ምዃኑን ናይ ኣጓላት እውን ከም ዝሓይሽን ይዛረብ። እቶም መሓዝቱ እውን ናይ ሓጨጩ ክስሕቑ ይጅምሩ። ብእውን ናይ ኣወዳት ከም ዝሓይሽ ይዛረብዎ። ሽግረን ድማ እተን ኣጓላት ካብ ዝደቀሶ ይትስኣሞ እየነብዓ እየ እናበሉ መሕዘኒ ታሪኽ ይዛረብዎ። ብእውን ንከይናደድን ስምዒት ንከይህልወን ይዛረብዎ። ሰዓቶም ምስ በጽሐ እውን ናተዘዋወሩ ምስ ረጋገጹ ማዕጾ ምዕጻው ይጅምሩ እሞ ሓንቲ ጓል ቴሌፎን ሒዛ ይርእይዋ። ሽዑ ቴሌፎና እናተቐበሉ እውን ንሳሚ ናይተን ካልኦት ኣጓላት ማዕጾ ንክዓጽ ይዛረብዎ። ልክዕ ኣብ ናይ ቸሪ ክፍሊ ምስ በጽሐ ግን መጽሓፍ ናንበበት ትጸንሕ እሞ እሱ ምስ ከዳ ተቐምጦ። ሽዑ ምስ ረኣየቶ እውን ሰውነታ ንክርእያ ክዳና ኸፊታ ፓንታ ትሪኦ። ኣብቲ ዝቐጽል መዓልቲ ድማ ሳሚ ኣብቲ በሪ ጠጠው ኢሉ እተን እሱራት ናብ ቤት ትምህርቲ ንክኣትዋ ናገበረ። ሓንቲ ጓል ንቸሪ ናብ ሳሚ ትደፍኣ። ቸሪ እውን እቲ ኣጋጣሚ ብምጥቃም ንሳሚ ኣብ እዝኑ ብምጽጋዕ ምሸት ንክራኸቡ ትዛረቦ። ሽዑ ሓንቲ ፖሊስ ንሳሚ ስለ ዝረኣየቶ ንክጥንቀቕ ትዛረቦ። ሽዑ ምሸት እውን ሳሚ ናተዛወረ እተን እሱራት መብራህቲ ንከጥፍኣ ይዛረበን። ናብ ናይ ቸሪ ክፍሊ እውን ይኣቱ እሞ ቸሪ እውን ንክርእያ ብምሕሳብ ጥራሕ ሰውነታ ደቂሳ ነበረት። ሳሚ ብዘይርእዮ መንገዲ ድማ ብውሽጢ ካሜራ ክቐርጾ ይጅምራ። ድሕሪ ደቓይቕ እውን ቸሪ ዝሓመመት ተምስል። ሽዑ ሳሚ ሓቂ ስለ ዝመሰሎ ናብ ክፍላይ ኣቱ እሞ ተጸጊዑ ምስ ሓተታ እውን ጐነይ ይሕመና ኣሎ ትብሉ ናብ ሕክምና ንክወስዳ እውን ትዛረቦ። ሽዑ ሳሚ ደጊፉ ናብ ሕክምና ናኸዳና ሃለወ። ኣብቲ ካሜራ ዘይብሉ ምስ በጽሑ ቸሪ ጐቲታ ናብ ውሽጢ ተእትዎ እሞ ርክብ ንክፍጽሙ ምስ ተዛረበቶ እውን ሳሚ እውን ኣይኸውንን ይብላ። ኣብ ዘይኸውን ነገር ምስ ነኻኽኣቶ ግን ሽዑ ሕራይ ይብል እሞ ቸሪ ግን ኣብ ድሕሪ ጸጉራ ብዝሓበአቶ ኻራ ክሳዱ ትወቅኦ። እሳ ዝሓሰበቶ እውን ክደፍራ ከም ዝደለየን ዓርሳ ከም ዘድሓነት ክተምስል እዩ። ቤቲ ዝሰርሓቶ መጻወድያ እውን ካብቲ ቤት ማእሰርቲ ትወፅእ። ናይ ፊልምና ታሪኽ እውን ኣብዚ ይውዳእ። ንቻናልና ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ። ቪድዮና ናብ ካልኦት ንክበጽሕ እውን ላይክ ሸር ግበሩ።